سلام طعنا عبالي كما يتعود خبركم تملكتنا كابل تلفزيون تقراين ساعة 6 فرقان زبلنا يوم زيناتات هزناكم قريبنا لنا زيناتات ساعتنا مرحنا أنا أدم كحسايب مدام لكت قوام قادم معلم صحيحة وسابرناكم كنت أني حنا نبتفلا ما زينا كنت سجل سرحتنياتات بيرو حرشان هافت فترون تقراين محبرة قطبا وتقامات وقات حربنياتات تمزابلتن مكلال ناي حدا ورحي مهيئ من مخفال كم زوسنو بيرو حرشان هافت فترون تقراي فليتو اتبيرون نبار حلافت تكال دكتور إياسو أبرها دما أب سرحهم نزنبرم لعلا بركتو أفلتو هيبلو غرمتهن تولدمتهن تخطاتير والله جزياو ممحدار تقراي نقودات كوينات نمحكام تمزابلتي نامربطوم نمملاسن نحوية تقراين بمسرة زقربو صاوعيت سرحتنياتات بيرو حرشان هفتو تفطرون تقراي أب حموشتا أوارح زغفل نيحارو ورحمهاي أو مخفال بمول دمس كمزوصنو حلاف اتبيرو أيتا آلم برهان هاريفة يقلسو سرحتنياتات بيرو حرشان هفتو تفطرون فولي دموز فولي تقمي فولي ربحة واي فولي تبقنا زلنا سلازقونة تيكونس تخونتات بفولي عيني بفولي سنة لبونا ناي تقراوينت سمعيتن ببهرتنينتن سلازرقنايو بمنصر سباونتون سلازرقنايو بيانس نحنا بنقورو منقصاص حدا سوون كندحن تقيلنا كل سرحتنيا بيرو حرشان هاف تفطرون بملء دمصي حدا ورح مهايو او حمشت ورحي اكافافلنا انا غبره خخفل زيون بملء دمص زوسنه مخان كاب مونغو سرحتنياتات بيرو حرشان هفت تفطرون تقراي ايتفسا ابراهان زغي هايلون اب ماخلات معوبي بطميتن حمامن زساقوي زلو تمزابلتن حكمنا زيرخو قات حربنياتاتن صقماتون مقلال محبراو حلافنتون مفصام زوسن ووسانه كم زحغوسومن حاجزوم اطنخيرم كم زقصللون يزاربو تمحورسبنا او خبيد ناي اي دي بي وديقو سقاينا منكران سلازلو كفتا زلوا كفتا زركاونا تسراويتون اكلنا ايو حزون 146 اي دي بي حزبنا يموتلو بتخكل كاب لب توغسو اوز زقوم وي زكات عينورن اكايدون اكفافلون ان كما يخون اوزل تسمع معنا تردارينا انا كم بيرو قبول غيرنا انا بتلي او تفناقلت غداي للو بزي قرنا صحيتا زن كاندا ناسفو يوم لغنا يللو صبوق تمكرو يللو باي وغن للو بطعم حقوس يخوني 5 ورحينا 6 ورحس ولا كافتنا خالت دغافات ابزح بالخون تلو هاوسي ያው ተረጋጋግፋ ማዕዋይም በይ ምንም ልድሕርት ልብሎ ነገር ይኾነ እዚኩም ዚሉና ሃለወ ቢሮ ሕርሻን ሃፍተ ተፈጥሮን ትግራይ ነነባር ሓላፊ እቲ ቢሮ ዶክተር ኢያሱ አብርሃም ኣብ ዕቤት ሕርሻን ዝነበሮም ልዑል አበርክቶ ምስጋና ሽልማትን አፍልጦን ሂቡ عند حق حزب تግራይ ዝኾነ ሕርሻ ትግራይ ንምዕባይን ንምዝማንን ኣመራርሓ እቲ ቢሮ ተዋዲዶም ብቕንዕናን ተወፋይነትን ከገልግሉ ዝፀውዑ ዶክተር ኢያሱ አብርሃም ኣብ ዘለውዎ ኮይኖም ኣብ ስግግር ሕርሻ ናይ ባዕሎም እጃም ከም ዝፍጽሙ ቃልኣት እዮም ኣይዛ ኸበርትዕ ትበሃል ተሎ ከውላ ዓሊ ግዛዕ ኤክስፔክት ይገብርኩ ነይረ ግን ገይርኩም ኣለኹም ይቐኒየለይ ካብ ሕርሻ ተትፈልየ እንዲ ሓንቲ ለይትውን ዝሓድረ ይመስለኒ ተሓፅርያ ታዕድመ እና ኩሉ ግዜ ታይብል ህዝብ ትርቶ ለኹስ ዓለም ብርሃን ሕዝብ ታይብሎ ይብል ምክንያቱም ኣብያ ተደርቢያ ተኻብዲና ህዝቢ እቲ ህዝቢ ዓበሎ እቲ መፍረይነቱ ተመሳሳሊ ይኾነሎ ለዓበየ ስለዚ ኣባና ተደርቢያ ታ ምምጋብ ታ እኽሊ እዚ ኣላትና ካልእታ ኣሳይመንት ናይ ኣየር ክሊማ ለውጢ ትሪኦ ኣለኹም ዝነበረ ቁሪ ዝነበረ ፀሓይ ዕቢል በለ ንትግራይና ድማ ቻሌንጅ ዝገብር ነቲ ሕርሻ ኮንፍሮንት ዝገብረካ ዕቢል በለ ናይ ክላይሜት ቼንጅ ኣሎ እሱውን ካልእቲ እዩ ንዓለም ብርሃን ተረክቦ ተለኹ ሓደራኻ መንእሰይ እዚአን ዓበይቲ ነገራት እየን ሳልሰይቲ ታ ምዚኣ ትኸይድ ምስ ትፈልጡ ኢኹም ሓቢራ እውን ክትመፅእ ዘለ ናይ ቴክኖሎጂካል ቴክ ኣፕ ፈንዳመንታል ትራንስፎርም ክንገብር ኣለና ሕዚ ሽካዕ መወዳእታ ድማ ህዝበይ ትርፍ ነብራ ስለልነብር ኣፍታ ትርፍ ነብራ ሽካዕ ዘለኹዋ ትግራይ ንምሕጋዝ ለየገብራ ፃዕሪ የለይ ህዝቢ ትግራይ ሒዝካ ዘይጓዓዝ ዘይስራሕ ነገር የለይ
بتزامادي زينا بيرو حرشان هافت فترة تجراي فصاص مسرح قدامي منفق عمت زغمغم خوينو اب كال ايزور لمعات مسنو عقبا حمدن ماين كلاستر مفريتي حرستن زي تتناخرو سرحتي نمسرح قصلت انفتات كم سنه صار غليصوم سرحتنياتات ات بيرو بوغنوم زي تتلمو عمامات حرشان معوات ابغون حرستت كوينوم زادلي دغفن كتتلن كم زغبر حبيروم زرزرو كم سب قربيو اب قدمينا يكاتيت كلته زجمر سرع وفرع حمد الماين ابزي وفرزي تتحازو كلهم عينت شوتات بمتن بصريتن بقلطافنون كنفصم سو حزبنا دما نزخم زلم قصاص كب حزب صود منقد خوفر زغبر انفت كلونا بسالساي بركي اب ناي موسنو سرحتنا قداماي زور خدنا يرحقاتلو سو قداماي زرون مليو خطقالل بقند كن كال اي زور بصفحات كناتول نخل سو زي حزنايو فريات المفرينتن كركب زخلنا منقدون كنمرح نتناي كلاستر سرحتنا زحجزو كلهم عينت توتات ناي معدال درب حلفنا سلازلنا خنسرحنا افتو عقبان حمدن سغبرنا كنلفع ابزي ون بقبل تدالينا انا نصبي زلنا بيرو حرشا عبيت سرحتي يصبينا يوم يا بحصر صبغ غير خن كسرحيو تغمغملل بيرو ماين انرجن تግራይ ኣብ 6 ወረዳታት ብልዕሊ 200 ሚሊዮን ብር ንዝትግበር ህንፀት ፕሮጀክት መስኖ ምስ ጨረታ ዝሰዓሩ ኮንትራክተራት ሰነድ ስምምዕነት ተፈራሪሞም እቶም ዝህነፁ ፕሮጀክታት ብበጀት ፕሮግራም ምጥንኻር ስርዓተ ምግቢ FSRP ዝምወሉ ምዃኖም ድማ ተገሊጹሎ ተስፋይ ታደሰ ብዝርዝር ሒዝወሎ حلافي بيرو ماين انرجن تግራይ ايته تخلاي ገብረ መድህን ብልዕሊ 202 ሚሊዮን ብር 450 ሄክታር መሬት ከልምዑ ዝኽእሉም 12 ናይ ቀረብ መስኖ ማይ ፕሮጀክታት ስራሕቲ ህንፀት ንምጅማር ምስ ጨረታ ዝሰዓሩ ኮንትራክተራት ውዕሊ ከም ዝተገበረ ይረዱ ናይ መስኖ ስራሕትታት ንኽንሰርሕ ክሕግዙና ይኽእሉ እዮም ካብ ልበልናዮም ንልዕሊ 450 ሄክታር ከልምዑ ዝኽእሉ ዝተፈላለዩ ዓይነት ትሕተ ቅርፂ ዘለዎም ብፓምፕ ወይ ድማ ብዓመት ጎዳጉዲ ፓምፕ ዝሰርሑ ከምውን ብዳይቨርሽን ክሰርሑ ዝኽእሉ ተነፂሮም ኣብ ራያ ጨርጨር ራያ ዓዘቦ ኣብ እንዳምኾኒ ላዕላይ ቆራሮ ላዕላይ ማጨውና ታሕታይ ቆራሮ ኣብዘን ዝጠቕስክወን ወረዳታት ብድምር ንልዕሊ 450 ሄክታር ክኾን ዝኽእል ብልዕሊ 200 ሚሊዮን በጀት ተታሒዙሉ ጨረታ እውን ወፂኡ ተጫረቲ ወይ ድማ ኮንትራክተራት እውን ናብ በብሳይቶም እውን ሒዞም ናብ ስራሕ ዝኣትውሉ ኩነታት ንኽፍጠር እሞ ኣብዚ ዓመት እዚ ካብ ዝሓዝናዮም ናይ ፖቴንሻል ክንፈጥር ናይ መስኖ ካብ ዝበልናዮም ሓደ በዚ ፕሮጀክት ዘቢልና ክንምልኦ ዝግቡእና ዝበልናዮም እዮም እቲ ፕሮጀክት ኣብ 2018 ዓመተ ምህረት ክዛዘም ትልሚ ከም ዝተሓዘም ኣይተ ተኽላይ ይገልጹም ኣብዚ ዓመት እዚ ክርክብ ይልና ኢና ተስፋ ንገብር ኮንትራክተራት ያው ቀልጢፍና ቲ ፕሮጀክት ክሰርሕዎ ብዝኽእሉ መንገዲ ግዜ ኣብ ዝተዋሃበሎም ግዜ ወዲኦም ተኽኢሎም ግዜውን ሕፂሮም ክሰርሕዎ ብዝኽእሉ መንገዲ ፈጢሮም ያው ሕብረተሰብና ቀልጢፍና ናብ ልምዓት ዝኣትወሉ ኩነታት ፈጢሩ ኣብ ዓርሶ ምርኮሳ ማእኸል ጌርና ንክንሰርሖም ካብ ዝሓዝናዮም ፕሮግራማት ሓደ በዛ ናይ ፕሮጀክትታት ተቢልና ንሰርሖም ስራሕትታት ስለ ዝኾኑ ኣተሓባሪ ፕሮጀክት FSRP ኢንጂነር ቡርሃን ደስታ ብወገኖም ካብ 3 ክሳብ 5 ወር ሓብ ዘሎ ግዜም እተን ፕሮጀክትታት ክዛዘማ ትልሚ ከም ዘሎ ብምግላጽ ኣብዚ ስራሕ ዝሳተፉ ኩሎም ኣካላት ቀልጢፎም ንምውዳእ ጻዕሪ ክገብሩ ጸዊዖም ኣብ ውሽጢ 5 ወርሒ ስራሕትና ሰሪሕና ንሕብረተሰብ ክንረክብ ከም ዝተባሃለ ንቐጸልቲ እውን ብዙሕ ሰፊሕ ስራሕታት ስለ ዘለውና ብኡ ልክዕ ተሰሪሕና ክነምጽእ ማለት እዩ ፐርፎርማንስ ቤዝድ እዩ ስለዚ ቀጸልቲ ዓመታት እውን ኣብ ዝቐጽል ዓመት ካብ 2019 ክሳብ 2022 ይቕጽል እዩ ኮንትራክተራት እቶም ፕሮጀክታት ኣብ ዝተሓዘሎም ግዜን ብዝድልእ ጽፈትን ሰሪሕና ክነረክብና ይብሉ ዝተዋወና ስኬጁል መሰረት ኣብ ግዜው ብጽሬትን ሰለጤንን ሰሪሕና ንምርካብ ያው ቃልና ኣትል መዓልቲ ክኾን ቃልና ብትውዕና መሰረት ነረክብ ናቱ ማለት ፕሮጀክታት ላብ ሸሞንተ ወይ ልኻቢ ብትዝድለና ጽሬት መጠንና ካብ ኮንትራት ካብ ተቐመጠልና ግዜ ኣቐዲምና ልምውዳእ ያው ሓላፍነትን ብለና ተገንዚብና ክንሰርሕ ክንፍትይና ኣብ ክፍለ ከተማ ቀዳማይ ወያነ ዝበራኸት ዘሎ ሕጋዊ ንግዲ መልክዕ ክሕዝ ኣባላት ቤት ምኽሪ እታ ክፍለ ከተማ ሓቲቶም እቶም ኣባላት ቤት ምኽሪ ነዚ ዝበሉ ራብዓይ ዘመን መበል 40 ጉባኤ ኣብ ዘሳለጥሉ እዋን እዩ ንሳ ተስፋይት ጉባኤ ተኸታቲላ ፀብፀብፀብ ኣዋዲዳላ
بيت مخر كفلة ختمة قدماي ويانا ربعي زمن مبل 4 سروع قبائي كايدو وانا محداري كفلة ختمة قدماي ويانا ايتا خايلا قورة قرقس تابطابا فزاز ما مدبات فرق عمد خلتشحن 10 عمد مرت تغربو خوينم عبالات بيت مخرتا كفلة ختمان قومتي كوميتي ابتز غربت تابطاب افزاز ما مدبات بفلاي دما اب مبرخات زي حقاوي نقادو اتحزاسب او مسل تهانسن كونتات صريتتا كفلة ختمان ارهيوم توتاتن رئيتوتاتن العلم ناي راس حساسن ناي بزحات شنتي ليكج زغورو له ناي ولقن ناي حزبن كون يخليهم ناي درجتات كون يخليهم اوزي تقليلنا تقلقالوت مولو اما حاب زلنا قناتات بتليتهم ليكج فوطرو نغنا تخاتاتيلكا كموطم قداد زلو قناتات تايز مسل نمتاينا خبود اكل تخاتاتيلنا مسرح زي سرحنا لهم ابا تحزاسو او مسل ابدغ يخنا وشتي بچبوطني ايو ابد حساسناون ارغاغزناينا ندهسسون يمسولي بوليس زي معازي يقرف بسرو بأبالات بيت مخرن قومت كوميتين زتلعلو حتوتاتن رئيتوتاتن دما بوانا محدار كفل ختمة قدماي ويانا ايتا خايلة قبرة قرقز زي سعب ملاش تواحي بوام سرسح فساسي مس درق وحاف كالة تقلالي زبهالو نتخفل ختمة نايز ريه تنكي ام زبهالو العلمانم بدن بي يسرح حوزي تزي كوين ما نمسف كفل ختمة قدماي ويانا خنقص يخلن خابي ناي معصاو عدلو سفحيو ناي ميجنا عدلو سفحيو ازي غيرنا كن حزون حدث محبرسب بنقحات تخاتاتيلو صريت كبابي يخل خل اللو تصبيخا بناي منقص بجت راح زودا يكونن يكون مرغن ناي متحوار حلافنا سلازلنا نحنا نت محبرسب انقاقحنا سرحنا خنسرح صريتن حملويتن كتما خنقبر ناتنا قديتا يخون مالتي افت استفقد غزين ساعتن يخانا حق توسد نبر او انهليت احسات كفت يخلن كاب دغ خموصن تخدمو تفلالي نتي خباب عنوات فطيرهم محبرسب ربشوم كهدمو انترغن نالبات ناي تعالاليا غدلتات كله يخول يوم ان انا نامن تزرارينا ولينا نقصالون خوزي تلعيلنا بزغبا اميننا نت محبرسب نت ግለሰብ نت طرطرون افتح حق حساب زبصح حقن كدان يخم زلو انا نامن اب دغن زفطور صقمات يلون ينبلن افتاوشت ناي معرف ماخذ مساعات وغن كم زي عينت ناي حق تحسد تفطورلس غازي يلن اب كفله كتما عد حقي جبلن سقات جبلن مستزحالف عامه تنصاصر ولا كواز نكين تخونه ابتم زحالفو 6 توارح 288 جبنات كم استفصمو من محدار تاكفله كتما فليتوم نبر تاكفله كتما بوغنوم اب تحت وتصر حقي زوعل تطرطرتي بزملكتهم اكالات صتا وكل مصراين كتتلن كغبرلهم كم زغباد محاتيتهم ታደለ ዳኛው ተኸታቲሎሎ ገር እግዚአብሔር ገዳሙ ድማ ከምሰብ ቆርቦዩ من محدار ጸጥታ ክፍለ ከተማ ዓዲ ሓቂ ኣብ ምክልኻል ገበንን መውሓት ጸጥታን ዝሓለፉ 6 ሸዋርሕ ኣመልኪቱ ምስ በብብርኩ ዝርከቡ ኣካላት ጸጥታን ሕብረተሰብን ዘትዩ ኣዛዚ ፖሊስ ክፍለ ከተማ ዓዲ ሓቂ ምክትል ኢንስፔክተር ገብረ ክርስቶስ ፋሲል ኣብታ ክፍለ ከተማ ገበንን ንስጋኣት ገበንን ምስ ዝሓለፉ ዓመት እንትነጻጸር ዋላ እኳ ዝነከ እንትኾነ ሞሊኡ ከም ዘይተፈትሐ ግን ገሊጾም ናይ መንእሰይ ውዳዊ ክርን ከልና እውን ናብ ከባቢ 679 መንእሰይ ተወዲኦም ኣለዉ ኣብ ህዳሴ ኣብ ኣሞራ ኣብ ደምረገነት زي زحشة ودا ولا إن ورينا مالتي نعمل السراويت ون مستسراويت مستبوليس تعناجون تناي حلوة زحشة من قصاصكم زلون رينا هنا كم كفلا كتما 180 شمنتن قمن تفتش مالله مالتي كفتنا إذا حلف الزنبرة كترانات هنقطات زحشة لو تطول أنت مزة جين عرينا أي كنسنا إلنا رينا زلنا مالتي نبرتها كفلا كتما بوغنام عبد تحت قصر حجز وعلو تترترتم قالت فاميلي قاقبو مهلاهم بزملكوتهم أكلات سأتا أخل مصراين خطتلن كبروا لهم كم زي بحاتهم قدام نيتورك نيوم بوليس نيو علوم سمنا وجمجمون مكتلم حداري ويم حدار زمرحو مدرخ الله بتصتا طبي حداثه نابز حاشه مجد زمصال مخنيات بخمزي متسار كل دلييه مس ملشات اساسيرو كل وطات يلوطله تودينا اينا نسرح لنا طبي حيلهم قدم خزي قلعه موبايل اتيوم منطيلهم كغيو تتحايزو حدي تفريدو اشكع غزي تتحازيلي بوليس اوفيسر يكون ملشا اوفيسر لاو طاويا ويدما لا بوليس طاويا خوصحم تلوتم تطرطرتي قلطيفهم يوم زلققو ودابي حيسخا مخاد نخل التقمي مالتي او زت انا خيرها مخاد يدلي ايو زغودله خا وريدنا حنا خنحجز حقمنا نخالو مستم بلاوي سو زلو بلاوي تحبابيرنا توانجلات نقنس
بزخالنا يا عقبي خننقاسقس صنيحنا هنا كم صفحات بوتا جن وردان طابيان زغورو وحاجز اخو لا يكونن حزنا خنمصم كلنا وزي بتغكل مرمر ديو بتغكل حتات ديو ግለሰባት ናይ ዋዕሎም ድልየት ናራሞዱ ተጸጽታለ ንኸይኽበር ዝገብሩ ኣካላት ከም ዘለው እዩ ሰላም ጸጥታንታ ክፍለ ከተማ ብዘላቕነት ውሕስ ንምግባር ውዳበታት ሕብረተሰብ ብምጥንኻር ብትኹረት ከም ስራሕ ድማ መሓዳሪ ክፍለ ከተማ ዓዲ ሓቂ ኣይተ መንበሩ ንጉስ አብሪሆም ዕርዩ ስጋት ዝነበረ ላብ መቕናስ መልክዕ ኸይድና ኢና ብቁፅር ደረጃ ይኹን እምበር ግን መሊኡት ሕብረተሰብ ሕዝውን ካብ ስጋት ጸጥታ አድሕና ኢና ዝብል ግን መደምደምታና ኣይኮነ ንሕዝብ ሞ ተጠርጠርቲ ይስደዱ ትብል ምስክርና ሃለ ምስክር ከምፀይ ይኻለን ዝብል ከዓለ እዩ ዋና ስራሕና ግን ወቃቢ ሕግ ፖሊስን ዝንየ ስራሕ ምርመራ እዩ ክናው ዘሎ ናይ ምልሻ ሓላፊ ፖሊስ አዛዚ ናይ ክፍለ ከተማ ጸጥታ ሓላፊ ኣማ ኣኺልኩም ናይ ስግኣት ቦታታት ዝበሃሉ ጽንዓት ተነጺሮም ኣለዉ ኢለ ይሓስቡ ከምቲ ዝተባሃለ ብብናይ ባዕልኹም ናይ ሓባር ጥማር ናተደምዶም ይኸዱ ውሕስ ሰላምን ጸጥታን ንምርጋጽ ኣብ ዝግበር ጻዕሪ ዝተዋደደ ስራሕ ሕብረተሰብን ኣካላት ጸጥታን ወሳኒ ከም ዝኾነ ድማ ተሓቢሮም ጊዜያዊ ምምሕዳር ትግራይ ኣብ ዘመሓድረን ዝርከቡ ኣብ ምፍራይ ባን ዝተዋፈሩ ነጋዶም ትሕቲ 100 ግራም ከይሰርሑ ብዝወፀ ስሪት መሰረት ኣብ ከተማ መቐለ ተግባራዊ ንምግባር ኤጀንሲ ንግዲ ቁጥጥርን ስነዓቐንን ምስ ነጋዶን ሰሙያን መድረኽ ምክክር ኣሳሊጦም ካብ ዝቕጽሉ መዓልታት ጀሚሩ ድማ እቲ ስሪት ተግባራዊ ከም ዝግበርን ትሕቲ እቲ ዝወፀ ስሪት ንዝሰርሕ ድማ ግቡእ ቅፅዓት ከም ዝግበር እቲ ኤጀንሲ ኣፍሊጡ ዮሃና ወላይ ኤጀንሲ ንግድን ሰደድን ንሸማታይ ሕብረተሰብ ኣብ ዕዳጋ ዝውዕል ባንን ዘፍርዩ ትካላት ንምቁፅጻር ዝወፀ መምርሒ ቁጥሪ 8 እዝባር 2018 ንምይይጥ ኣቕሪቡ ኣካል ናይቲ ዝወፀ መምርሒ ዝኾነ ባን ዘፍሪ ትካል መጠን ሓደ ባኒ ትሕቲ 100 ግራም ክኸውን ከም ዘይብሉ ዝብሉን ተዛመድቲ ነጥብታትን ዝሓዘ እዩ ኤጀንሲ ንግድን ሰደድን ኣብቲ መጠን ዝፈሪ ባን ኣመልኪቱ ምስ ኣፍረይቲ ባኒ ትካላት ሓበራዊ ዘተ ኣሳሊጡ ኣብቲ መድረኽ ዝተረኸቡ ትካላት ኣፍረይቲ ባኒ ኣብቲ ዝወፀ ሓድሽ መምርሒ ሕቶታት ኣቕሪቦም ኣብዚስ ተተሚናስ ካብዚኣን ላዕሊ ኣብ ገዛ ከይትሽየጥ ተባሂላስ ተመን ዘይተወፃ ተናእሰ ኣፍታ መሸርሸሪት ባኒ መሸርሸሪት ገዛ መሸጢት ማለት እዩ እንደዚኣ ክትሽየጥ ኣለዋ ተባሂላስ ዘይትወፃ ማለት እዩ ካልኣይ ነገር ንመጀመርታ ጥራሕ እንድሕር ቁፅፅር ዝግበር ኮይኑ ንመጀመርታ ተጸሚምካ ኣብ ካልኣይ ግን ምብልሽት ክፍጠር ይኽእል እዩ ዘላቕነት ናይ ቁፅፅር ካስካብ ክንደየናይ እዩ ክሕሰበሉ ዘለዎ ቀጻላይነት ዘለዎ ቁፅፅር ስርዓት እንተዘየልዩ ሓደ ክልተ መዓልቲ ተቆጻጺርካ ዝፍታሕ ነገር ኣየሉን ከም ክፍለ ከተማ ኩይ ሓደ ማዓንቲ ለምሳሌ በተለይ መብራህቲ ኩሎም ዳባን ቀሪዮም ዘሎ መብራህቲ ጠፊኣት ናይ ሓዲራ ከም ክፍለ ከተማ ኩይ ትዳባን ቀሪ ዘሎ መብራህቲ ጠፍ ስለልጠፈ እዩ በይነ መጽየ ዘለኹ ማለት እዩ ስለዚ ኣብ መብራህቲ ዘሎ በተለይ ከም ክፍለ ከተማ ኩይ 6 ሰዓት ጠፊኣ ናይ ምሕዳር ፕሮባቢሊቲ ኣሎ ማለት እዩ ስለዚ ኣብዚ ክስተኻኸል ኣለዎ ዳይሬክተረት ንግድን ውድድር ሓለዋ መሰል ሸማቶ ኤጀንሲ ንግድን ሰደድን ትግራይ ኣይተ ካሳሁን ክንደያ ኣብ ዝሃብዎ መብርሂ መንግስቲ ኣብ ምፍራይ ባንን ዝተዋፈሩ ትካላት ዝህቦ ድጎማ ስለዘየለ ዋጋ ክውስነ ይኽእል እንድሕር ምባል ኣብ መጠን ባን ግን ትሕቲ 100 ግራም ክኾን ከም ዘይግባእ ኣብሪሆም ክተቕርበሉ ተለኻ እንድሕር ናይ ዋጋ ተሚንካ ተሂብካዮ ድጎማ ኢድካ ክንዚ መጠን ኢድካ ተሂብካዮ እሱን ዋጋ ክትምነሉ ትኽእል ኢኻ ልክዕ ከምዚ ናይ ህዚ ሕልፍ ላለ ስኳር መፂ ዝወሃብ ዘሎ ማለት እዩ እዚ ግን ካብ ነፃ ዕዳጋ ዝግዛእ ዋጋ ክወፀለ ይኽእል ኢልና ምስ ሕብረተሰብ እውን ተዘራሪብና ኢና ካብ ሎሚ ጀሚሩ በቲ ዝተዋሃቦ ዳይሬክሽን መሰረት ጽሑፍ ተዋሂብዎ ካብ ዝዕለት እዚ ኣብ ኣኼባ ይረኸበ በዚ ክትከደለካ ልብል ጽሑፍ ሂብካውን ላፍቲ ስራሕ ምእታው እዩ እዚ ልድሕሪት ንምለሶ ነገር የለይ 50 ግራም ተኾይኑ መብራህቲ ተቋራሪጹ ጸገም የውሊ 100 ተገይርኩም ግን መብራህቲ ተቋራሪጹ ጸገም ኣለዎ ልብል ዲፋይኑን ክገብረ ይኽእል ህዝኖ ጉዕለና ንሕና ትስንክትዎ ነበርኩም ግራም ስታንዳርዱ ዝሓለዎ 100 ግራም ይኹን 100 ግራም ገይሩ ስለ ዋጋ ክትዛራርዎ ሰብ ይኽእል ጥራሕ ሪዝነብል ዝኾነ ሕብረተሰብ ዘይጎድእ ዋጋ ክሸይጥ ኣሎ እምበር መተሓባበሪ ንግድን ቁጥጥርን ከተማ መቐለ ኣይተ ብርሃነ ወልደ ገብርኤል ኣብቲ ዝወፀ መምርሒ ካብ ጥሪ 21 2018 ዓመተ ምህረት ጀሚሩ ተግባራዊ ከም ዝኸውንን ሕብረተሰብ እውን ንተግባራውነቱ ሓጋዛይ ክኾን ፀዊዖም ካብ ባኒ መፍረይቲ ገዚኡ ቸርችር ዝኾነ ክፋል ሕብረተሰብ ነጋዳይ እንድሕር ኮይኑ በታንብላ ዘለና ካብ 100 ግራም ወፃኢ ዝዕድግ ተኾይንካ እውን ተሓቲ ኮይና ተሓታት እዩ
كم تعدقت زهاوة أكل فلفلو قهب تزيكيل تحتاتيو توم محدارا سقمت النقادا يزو سدافت عواجات دنبتات ما محتاج تغمز زلهم محدارا ونحقاون سقمتات كله تقواراوي زقبان لازم تحبرت تسوون بعلو حاجة زي كوينو خيد سلازي غانا زقم نقاري هيلون سلازي زي تقواراو زغانا اللي قزيك انت غميت الله لما عنتن ولا خاب زلنا قزيه جميرو ناب تقواراوي ناي كتتل ناي انسبكشن سراح ناي قصر سراح كم مخان حاليفو زوهاب استمرو زوهاب ناي غنزا مفتار غيزي ايلون مالتي ዳይሬክተረት ንግድን ቁጥጥርን ስንዓቐንን ኣይተጉዕሽ ወለ ገሪማ ካብ መጠን ብተወሳኺውን ኣብ ፅሬትን ጽፈትን እውን ግቡእ ክትትል ከም ዝግበር ኣፍሊጦም ናይጄሪያ ካብ ሰደድ ነዳድ ዝረኸበቶ ኣታዊ ክብረ ወሰን 6.1 ቢልዮን ዶላር ከም ዝተመዝገበ ቢዝነስ ኢንሳይደር ኣፍሪካ ጸብጺቦም ናይጄሪያ ካብ ሰደድ ነዳድ ወጻኢ ትረኽቦ ኣታዊ ዝሓለፈ ዓመት ናብ 6.1 ቢልዮን ዶላር ብምዕባይ ካብቲ ኣብ 2024 ዓመተ ፈረንጂ ዝተመዝገበ 5.4 ቢልዮን ዶላር ብ11 ሚእታ ወሰኽ ብምርኣይ እቲ ሃገር ኣብ ኣታዊታት ዘይተጻረየ ነዳዲ ዘለዋ ጽገተኛነት ንምንካይ ዝዓለመ ስራሕ እትነጥፍ ከም ዘላ ተገሊጾም ብቤት ምኽሪ ምልላይ ሰደድ ናይጄሪያ ዝተጠቐሰ መረዳእታ ከም ዘመላኽቶም እቲ ትካል ካብ ዝምስረት እቲ ሕዚ ዘረኺቡ ዘሎ ኣታዊ ዝለዓለ ምዃኑ ይሕብር ዋና ፈጻሚ ስራሕ ቤት ምኽሪ ምልላይ ሰደድ ናይጄሪያ ኖኒዮ ኣየኒ እቲ ውፅኢት ሰደድ ነዳዲ ወጻኢ ናይጄሪያ ኣብ ዓለማዊ ንግዲ ሰፊሕ ቦታ ሒዙ ምህላው ዘመላኽቱ ኢሎም በዚ መሰረት ድማ ናይጄሪያ ኣብዚ ዓመት 281 ካብ ነዳዲ ወጻኢ ዝኾኑ ፍርያታት ናብ ወጻኢ ሃገራት ከም ሰደደት ጸብጸበ ሓበሬታ ቢዝነስ ኢንሳይደር ኣፍሪካ እዚ ድማ ውፅኢት ሕርሻ ዝኾኑ ኣቑሑትን ማዕድናትን ዘካተተ ምዃኑ ኣመላኺቱ ክብል ገረ እግዚአብሔር ገዳሙ ጸብጺቡ زخبركم تملكتنا زينات تلفزيون تقرأ حزوننا عزلهم كابز مساعد دما زينات سبورت الساعة بمسارحتنا تخصص حق وسعيبو قاربن نايت خطاتينا كملس يغني لي ادم سلام تعنا لنا كم يتوعلو كرات تخطاتنا صفصا سبورت ساعه زنا قريبنا لنا فلما زرزر حزنا له اتليتيكس زتمت حبريتك نقرب نابا عبيت غانتات اتليتيكس زتمبرو اتليتات يبقى كم زلو بروجيت اتليتيكس شير انداسلاسه غليصلهم زمن برهانه توسخلو بفيدريشن اتلتيكس اثيوبيا كاب زحجزا بروجكتات اتلتيكس حانتي زغونت بروجكت اتلتيكس كتما شرندا سلاسم ابز عمت ابز زكايدو وردرات بلوص وصيت مزغاب ابل مد نركب يبلوم فاشن كون كلنا بزندباغنا نخد بنزين خدس انتنيله دغيرنا بوتانا نسر داغتو بحر نغاش نسرحنا كل نسرحنا داغتو فاش داغت زور نسرحنا او قطفه ليس نسرح اوتوم سستغزينا نسر تزوها ترينك نو عالون صبغي لمدنا صبغيو اوتوم سستغزينا نسرح سولوس حمص قدام مالتي كمتم ابا عالم زدمقو زلو تغارو اتليتات كخونو راي زلوم اتم سلطنتي سغنات علامهم نمغهار تنكرم كم سرحو يزاربوم اولمبيكاتات خدر وكل يزدل اي اولمبيك ورقنا من انت كم تزدل نينا وي سريحه كم بعل غداف تقايدت سنبت كون يزدل انا علاماي هاغري صويه نعادي ولدي حغيسه زم زسلطن كوچاتي ون حغيسه كم بعد بوري ارغاوي كم بعد بنيام محار خون يزدل على الدرجه هم غداف تسنبت نوح تغيره كم تسنبت كون غداف كون يدلي اسلطاني بروجكت اتلتيكس كتما شرندا سلاسه انغسون غعش ناب غانتات اتلتيكس نخصنبرو استجمر سراح تطناخرو قصل يبل 2016 اب كل عامت እንኳን አخل ማሰልጠኛ ማጨው ሰለስተለው አውስ ካብ ሕዩ ነው የምዘሉ መስን ኢንዱስትሪያል ኢንጂነሪንግ ካብና 4 ነረም እዚ ገሊኦም ብውጽኢት እዚ ናይጄሪያ ኸይዱ ሳልሳይ ዝወፀ ሳሙኤል ገብረሃዋርያ እሱ ባዕሎ መስፍን ይነር ካብ ማጨውና መስፍን ካብ መስፍን እስከ ጽቡቕ ደረጃ ዝወጽሐ ትልምና እቶም ውጽኢቶም ደሓን ዝኾኑ ሰባት ናፍቲ ክለብ ክንእትዎም ኢና ብጣዕሚ ተሃንዲድና ዘለና ያው ንሕና ኣለዉ ሕዚ ክንድዝን ተበልና
ቶም ካልኦት ዝብል ሕቶ ይኽመጽ ስለዚ ኩሎም ክንእትዎም ኢና ንደሊ ንሕና ፕሮጀክት አትሌቲክስ ከተማ ሽረ እንዳስላሰም ብክልቲኡ ጾታ 30 ሰልጠንቲ ሒዛ ስልጠና ኣብ ምሃብ ትርከብ ኣብ ዋንጫ መሶብ ውፅኢታዊት ጋንታ ንምዃን ይሰርሑ ከም ዘለዉ ድማ ተፃወትን ኣሰልጠንትን ጋንታ ኩዕሶ እግሪ ሰለኽለኻ ገሊፆም ኣለዉ መረስ ሃይለ ዳሲስዎ ኣሎ ጋንታ ኩዕሶ እግሪ ሰለኽለኻ ኣብ ምድብ ሓደ ቀዳማይ ዲቪዝዮን ዋንጫ መሰቦ ካብ ዝወዳደራ ጋንታ ትግራይ እታ ሓንቲ እያ ኣብዚ ሕዚ እዋን ኣብ ዝሓሸ ቁመና ትርከብ እዛ ጋንታ እቲ ውድድር ዝሓሸ ልምዲ ዝርከበሉ ካብ ምዃኑ ብተወሳኺ ንቐጻሊ እውን ብሩህ ተስፋ ንክህልዎም ዝገብር እዩ ብምምሕዳርታ ከተማ ዝግበረሎም ደገፍን ክትትልን ዝነኣድ ምዃኑ ዝገለጹ ኣሰልጣኒ ሃፍቶም ብርሃንን ተፃወቲ እታ ጋንታን ንዝበለፀ ውፅኢት ድማ ተጠናኺሩ ክቕፅል ተላብዮም ኣሎም ናይቲ ወረዳ ዘሎ ኣተሓዛ ብጣዕሚ ቢያንስ ኣብቲ ከም ትግራይ ደረጃ ዘሎ ተፀገም ብዛዕቕሙ በቲ ዝኽእለ መጠን ንሓገዘና እዩ ዝርከብ ዘሎ እቲ ሜዳ እውን ብዝተኻእለ ዓቕሚ ገይሩ ኣብ ምስትኽኻል ተረኺቡ ያው ብዝተኻእለ መጠን ኣስተኻኺልዎ ኣሎ ሜዳ ብዘለዎ ዓቕሚ ኣብ ጎንና እዩ ህዝብና እውን ተሓጊዝን ተሓቢርና እዩ ካብኡ ከዓ ብዘለፀ ንሕና እውን ኣብዚ ሜዳ ብፅቡቕ ተሳትፎ ተራእይና ናብ ዝለዓለ ደረጃ ክንበፅሕ ንግምት ናይ ስፖርት መሰልጠኒና እኳ ሕይ መዘጋጃየቲ ተረኪብና ዘሎ መዘጋጃየቲ ሜዳ ሰሪሕና ዘሎ ስታድየም ሰሪሕና ካብኡ ግን ኩሉ ነገር ዝገብረልና ዘሎ ድጋፍ ብጣዕሚ እንዳመስገንና ንመዘጋጃየት እዚ ዘሎ ዙር ንኽንኣቱ ዝገበረ እውን ምስ ኣማሕዳሪ ናይ ላዕላይ ቆራሮ ብጣዕሚ ኢና ነመስግን ካብዚ ተወሳኺ ብክልሲ ሓሳብ ኮነ ተግባር ዝወሃቦም ስልጠና እውን ጽቡቕ ምዃኑ ዝገለጹ ተፃወቲ ጋንታ ኩዕሶ እግሪ ሰለኽለኻ ትልሞም ምስ ተግባር ንምስናይ ድማ ኣብ እዚ ሕዚ እዋን ጠንኪሮም ይሰርሑ ከም ዘለዉ እዮም ገሊፆም ዘለዉ ከም ባዕለይ እንታ ወረዳ ዘለና ዓቕሚ ዘለና ፀንቂ ከውፍየላ ይደሊ ከም ግለይ ማለት እዩ ካብኡ ከም ቲም ክረአ ተሎ ድማኒ ኣብ ሓሪፍ ኩነታት እኒአ ዝተዋጣጠረ ቲም ስለ ዝኾነ ኣብ ጽቡቕ ቁመና ናብ ፀሓይና ንብል ትኽለብ ማለት እዩ ጋንታ ሰለኽለኻ ዝለዓለ ደረጃ ፅሓ ኣነ ከዓ ኣብ ዘለኒ ዓቕምን ክእለትን ተጠቒመ ሰለኽለኻ ዝለዓለ ደረጃ ንኸብፅሓ ሕልመለን ፕሪምየር ሊግ ኣቲና ሰለኽለኻናን ህዝብና ከምቲ ዝተሓባበረና ህዝብና ንኽንኩርዕ ሓሳብ ኣለና ቀንዲ ዕላማ እዛ ጋንታ ኣብ ህንፀት መንእሰይ ኣብ ምፍራይ ተካእቲ ስፖርተኛትን በብደረጅኡ ድማ ናብ ዝተፈላለዩ ብርክታት ውድድር ምስጋር እዩ ዝበለ ኣሰልጣኒ ሃፍቶም ብርሃነ ከም ጀመርቲ ተፃወቱ ኣብዚ ሕዚ እዋን ብዘርእይዎ ዘለዉ ምንቅስቓስ እውን ሕጉስ ምዃኑ እዩ ገሊጹ ዘሎ ኣብዚ ዘለናዮ ሊግ ናብ ሃየር ሊግ ኣቲና እና ናብ ፕሪምየር ሊግ ንኣመይሉ ንገብር ካብኡ ተፃወቲ እውን ብዙሓት ጎዛት ተፃወቲ ዝዓብዩ ኣለውና ንሳቶም እውን ኣብዚ ናይ ወልዋሎ ናይ መቐለ ናይ ሽረ ዘለዉ ኣትዮም ንኽፃወቱ ንኽረኣዩ ዓብይ ተስፋ ኣለኒ ማለት ኣሰልጣኒ ሃፍቶም ብርሃነ ዓበይቲ ጋንታ ትግራይ ንውድራት ዋንጫ መሶቦ ክዕዘባን በዘቢለን ድማ ዓቕሚ ዘሎም ተፃወቲ ክምልምላን ከም ዝግባእ ገሊጹ እዩ مبلغ 18 ግጥማት ሲቢ ፕሪሚየር ሊግ ኢትዮጵያ ዕለተ ዓርቢ ቀፂሎም ክካየድን በዚ መሰረት ምድረገነት ሽረ ምስ ኢትዮጵያ መድን ተካየደ ፀወታት ትፅቢት ይግበረሉ ምድረገነት ሽረ ዛጊድ ካብ ዘካየደቶም ግጥማት 21 ነጥቢ ኣዋህሊላ ኣብ 10 ደረጃ ተቐመጠት ኮይና ጋንታ ኢትዮጵያ መድን ብ18 ነጥቢ ኣብ መበል 15 ላ ሰዓት 9 ኣብ ኣዲስ ኣበባ ስቴድየም ክልቲን ጋንታታት ክራኸባ እየን ሃዋሳ ከተማ ምስ ኢትዮ ኤሌክትሪክ ብተመሳሳሊ ዕለተ ዓርቢ ኣብ አዳማ ዘካየደ ፀወታ እዩ ጋንታ ሃዋሳ ከተማ 29 ነጥቢ ሒዛ ሳልሳይ ደረጃ ኢትዮ ኤሌክትሪክ ድማ ብ26 ነጥቢ ኣብ 7ይ ተርታ ኣለዋ ሲዳማ ቡና መሪሕቲ ሊግ ብ33 ነጥቢ መቻል ሃዋሳ ከተማ ነገሌ ኣርስን ድማ ብሽቱ ተበላሊፀን በማዕረ 29 ነጥቢ ካብ ካልኣይ ክሳብ 4ይ ተርታ ኣለዋ በአንዳንድ አጋጣሚዎች ካልሆነ በስተቀር ስፔስ እየሰጡ አይደል ቅዱስ ጊዮርጊስ አጥቂዎች ግን ባገኘዋት ስፔስ ነው የሚመስለው ኳሊቲ ነገር ነው ያየነው ጥሩ ሴንተር አይተናል ከአቤል ጥሩ ማመቻቸት አይተናል ከፍጹም ጥሩ ሙከራ አይተናል እና ቅዱስ ጊዮርጊሶች ሃይላይን ከወጣ ጸጻ ስፖርት ሰዓት ብዛዝ ይመናል መክታልኩም መስጊና ናብ አዲያንኩም መስኩ ክቡራት ተመልከትና ዜናታት ሰዓት ኣብዚና ክንዛዝም ሳና ጸኒሕኩም ንመከታልኩም ካብ ልቢና ለመስግን በብዘላኽሞ ብሩህ ማለት ኾነኩም ተመኒና